شالوم كم يحديركم يسوس قويتاي نخبر عملاق حنساب دوك نبلينا مو قال እግዚአብሔር كان نببينا እግዚአብሔር كابزل عالم نزل عالم سمو يبارك هاليلويا قال እግዚአብሔር كزارب كلوسي بمتن ግብጻውያን ደቅ እስራኤል ዘጨነቁዎም ሲ በመጠን ካንታይ ጎበሩ ይሉ ሰሰኑ ይሉ እግዚአብሔር ይመስገን ሎሚ ምስሳን ከሆኒ እግዚአብሔር ይባረክ ምስሳን ከሆኒ እግዚአብሔር ይመስገን ሃሌሉያ በነፍሳት መድሃን ምስሳን ከሆኒ በፋይናንሻል ምስሳን ከሆኒ በጥዕና ምስሳን እግዚአብሔር ይመስገን ሙሳህ ከሆኒ ሃሌሉያ ሰብ በመጠንና በእግዚአብሔር ተጸጉዑ በመጠንና በእግዚአብሔር ተወከሉ እንታይ ሆን እንዳሰሰን እንዳወሰኸ ይዝኸይድ هاليلويا مجد صادق أنسي كم برهان وجحتها إنده وسختي أتخيلي إجزابير مسجن أبكر منازل معالتات كل انتهي صبوا إجزابير بارخ مصحف تنبيت إسياس معرف حمسان كلتن تقصي شوعتن تايبل اتي بسرات زبسر سلام زوري سناي زبسر مرحان زوري نسيانك أملاحكي نجس زبل أجارو أب أخران كندي صبوات ينيلو زابير مسجن أجارو أبي أب أخران كندي صبواتين كدوغمي اتي بسرات زبسر سلام زوري سناي زبسر مرحان زوري نسيانك أملاحكي ينقص زبل أجارو أب أخران كندي صبواتين زابير مسجن من ملالسي بوتانا أبيو أب أخران أب برختي زابير بارخ هاليلويا تابكرن زلا كتماسكت كول أي كالان يلو زابير مسجن كن كول أي نخلنينا برهان كريستوس أب هيوتنا خبره كجمر كله زابير مسجن أبرختي من اللاس نازخون هاليلويا زابير أملاحنا مسكنا كالنا سمكا كابزل عالم نزل عالم يبارخ بزرف نزد ما عنا زخون حدش نجار سلزلكات مسجن سجان ده من بشم يسوع كريستوس أت يبالي بلا الله حسب كان مخرهان جنا يفسس يبلا الله حسب كان نات كان نجار تراي لومي يمسع نبلا لنا زابير نات كاس لزحشنا هاليلويا بزرف دزد ما عنا زخون سلزلكات مسجن نخلهم نزك قال زي سمع زابير مسجن هاليلويا زساجر قال سلزلة تمسجن زبارخ قال سلزلة تمسجن زملس قال سلزلة تمسجن هاليلويا زسمع لبس لذهب كان نادم نبارخ كلنا سمكا دجيبنا العل نبلولنا بشم يسوع آمين قويتا باركم كفلو هاليلويا يسوع قويتاي زابير مسجن انتاي لصلن يرسي زابير سي كجلجل سعدل هبكاني كجلجل مدرخ هبكاني بينك الزارب قلنا يتحدقني يلصلن يرى زابير مسجن بينك الزارب يتحدقني زابير مسجن እግዚአብሔር ቀቅድ መናህወጽ ከነገልግል ኮለና እግዚአብሔር ቀቅድ መናህወጽ ክንዝምር ኮለና እግዚአብሔር ቀቅድ መናህወጽ ክንምስክር ክንወጽ ኮለና እግዚአብሔር መስገን አምላህ ቀቅድ መሃን ተወጽ ይጥራ ያሃተስልጥ ስለዚ ዓርካ ስለዚ ደኸምካ አይኮነን ከምዝን ከምትን ስለዝኾንካ አይኮነን አምላህ ቀቅድ መሃ ሓሊፎ ኸስልጥ ኮሎ ሃሌሉያ ስለዚ እግዚአብሔር ባራ ሎም ድማ ናቴ حسب ወይካ ናቴ ነገር ደይኮነስ እግዚአብሔር ዝበለና ቃል ክንካፈልና ሓቢርና እግዚአብሔር ይመስገን ኢየሱስ ጎይታይ አርእስት ትምህርትና ወንጌል ጥዑም ዜና ዝብል ወንጌል ጥዑም ዜና እግዚአብሔር ይመስገን ወንጌል እንታይ ይልወሎ መጽሐፍ ቅዱስ ጥዑም ዜና እግዚአብሔር ይመስገን ወንጌል እንታይ ብስራቲ ወንጌል እንታይ ሰላም እግዚአብሔር ይመስገን ወንጌል እንታይ مجد مدحان زحبر ناجزابير بسرات ندك سباز توهبي سلازي كم زا قدمنا زنببنا يو اتي بسرات زبسر سلام زوري سناي زبسر مدحان زوري نسيانكا أملاحك ينقص زبل أقارو أب أخران كندهي صبعات يعني لجزابير مسكن إسياس كزارب كله أقارو أب أخران كندهي صبعات يعني يلو جزابير مسكن أوانجيل ماتيوس معرف عسران شومنتن كاب عسرت تشعتس كاب عسرها أنت هيلولو سلازي كيدو نخلهم أحزاب بسم أبون ودن منفس قدسن إن أطمعكم زعززكم كله جبرها إن مهاركم دك أمزامرتي جبر واميلو دك أمزامرتي جبر وام إنه دم أنك سعم ودات عالم
كل معالتي مساحاتكم إيه يلوم إجابير مسكن سلذا أبزها أنت يزبل حساب كنرينا كيدو زبل الله إجابير مسكن نابي نابتهم زي دحانو كيدو نابي نابتس المات كيدو نابي نابت بسرات زلي إجابير مسكن ناي وانجل مدحان زي رخبه يسوس قويتاي نوكس عمود دات عالم كأم صحتكم يهايلنا قويتا كن كير كلنا كم تعاديم نازبلنا يو بيننا يكوننا نخيل إجابير كأكيد منازوت منفس أملاح كأكيد مناوت إن زبل ندعنا دنقور زبل ست ندبله إجابير مسكن نعم الله كأنت يقبره نعم الله زتعم لبي يدالو منفس قدس يسوس قويتاي ماتيوس تعته 30 شوعة سنتي بلالو ماتيوس معرفت تعته تقص 30 شوعة بزح حزبي مسرعي حلاو كم زي بلن أباقيع قفعات فحزبولن نبرمو دنقص الله ميلو بزح حزبي مسرعي حلاو كم زي بلن أباقيع قفعات فحزبولن نبرو مودنغص الله ميلو شعون دك امزامرتو تاخلي بزحيو عيتقنا حيدت يم سلازي نتي غويتا اخلي ناخلو عيت خلقلو لمنو زبلالو ابز حساب زي غويتا يسوس كريستوس نتوم حزبي لك غواسا خمزي بلنا باقي عفح زبولن مسرع يوم غفعاتن زدنغص انكوينو هارخيبوم سلازي انتايلو دنغص الله ميبل እግዚአብሔር መስገን ስለዚህ ወንጌል ካብ ድንጋጽ ይዝጀመር ወንጌል ካብ ረሕራሄ ካብ ፍቅሪ ይዝጀመር እግዚአብሔር መስገን هاليلويا يسوس قويتاي قفعاتن فح زبولن قفع زبهال صقع زي بلو ايا زي بلو زراي زي بلو انت يقبر كواد يفلطي سلازي زوم حزب زيوم ازيوم بزحات يوم فح زبولن قفعاتن يمكا نصلات يوم منم تسفا زي بلوم يم يسوس قويتاي سلازي قويتا انت يلوم بزعبا قويتا خزارب كله دنقص اللهم يلك እግዚአብሔር መስገን ወንጌል ካብ ድንጋጽ ይዝጀምር አሕዋተይ እግዚአብሔር መስገን ወንጌል ካብ ፍቅሪ ይዝጀምር ወንጌል መወዳእታ ናይቶም ሰባት እንዳራኻ እግዚአብሔር መስገን ነትዕዮ እንታይ ትገብር ትፈጥን ደንገጽ اللهم ይሉ ጉፋዓትን ፈሕ ዝበሉን እዮም ዚኦም ምንም ተስፋ ዘይብሎም እዮም ኣብ ጸልማት ዝመላለሱ ህዝብ እዮም ስለዚህ ዞም ህዝብ ዚኦም እንታይ የድልዮም ምድሓን የድልዮም እግዚአብሔር ባረኽ ሃሌሉያ ብዛዕባ ዮሐንስ ክዛረብ ከሎ أبرها زوج دمس أواج نجاري لو إجابير مسكن دمس أواج نجاري لو إجابير مسكن بتور حاتتي ماتيوس سلسته كاب حادث جاب سلسته بتور حاتتي يوحنس متما من قصة سمايات قريبا على موت تنسحو إلو الناس بخه نبرها يهودا مسأ اتب نبي إسياس أبرها زوج دمس أواج نجاري ودنا እግዚአብሔር ጽረጉ መገዱን አንዑ ይሉ እተነግረሉ ንሱ ይሉ እግዚአብሔር መስገን ስለዚህ ዮሐንስ እንታይ ነሩ ጽራጊ መገዲ ንጎይታ እንታይ ዝገብረሉ ነሩ መገዲ ይጸርገሉ ነሩ እግዚአብሔር መስገን ንሕና ኣብዚ ምድር ዘለና ጽረክት መገዲና ናይ ምድሓን መገዲ ንጸር እግዚአብሔር መስገን እቲ ሳልቬሽን ወይ ከዓ ምድሓን ዝበሃል በአና እግዚአብሔር መስገን ኣብዚ ምድር ዝስራሕ ማለት እዩ ጽራጊ መገዲ ይልዎ አበረኻ ዝእውጅ دمس أواج نجاري እግዚአብሔር መስገን هاليلويا بتسبكتنا يوحنس بزحات نابت امكاتكم مصخلو اتم فرساويان زبحالو خيترفه اتم مكحات زبحالو اتم فلاطاتينا يلوم برئسهم زتامامن زنوبرو كيترفه نابت امكاتنا يوحنس كمصخلو نريوم እግዚአብሔር ይባረክ ኢየሱስ ጎይታይ ስለዚህ አብዝ ምድር ዘለና نحنا ሚሽን ሒዝና ኢና አብዝ ምድር ዝንማላለስ ማለቲ ጸረክት መገዲና نحنا እግዚአብሔር መስገን هاليلويا جلس ثلاث حسابات حصر بيلنا هنرينا مجد مدحان زخفتو جلس ثلاث نجارات كنرينا እግዚአብሔር መስገን نسبات كابس المات نابرهان كما يجرم كساغرو زهولو ወይ ካን ህይወትና አዚ ወሳን ዝሆነ ቁልፍ ዝሆነ ኪ ዝሆነ حسابات كنرينا እግዚአብሔር ይባረክ ቁጥር ሓደ ወንጌል በኃይልን በስልጣንን ምዝስበኽ ጥራይ እግዚአብሔር መስገን نسبات نام مدحان زمت وانجيل بمنتاي بحيلن بسلطانن كسبخ مزجمر ترايو نسبات نام مدحان كمز حيل زركب እግዚአብሔር መስገን هاليلويا ابتا قدامي تزنبرت بيت كريستيان تدارينا حواريات ببزح حيلن ببزح نا እግዚአብሔር ክብርን يم تغليصوم ስለዚህ بحانت سبكت عشان حسابات نام مدحان يمصون يرم مالتي
እግዚአብሔር ይመስገን እቲ ምስባህናቶም ወይ ከዓ እቲ አገልግሎትናቶም ታራ አገልግሎት አይነበረን ብምንታይ ነይሩ እንተራእልና ብምርዳእ ናይ መንፈስ ቅዱስ ወይ ከዓ በመሪሕነት ናይ መንፈስ ቅዱስ እዮም ተገሊጾም መንፈስ ቅዱስ ኣብ ገለ ቦታ ኣብዛ ኣይተገልግሉ ክብሎም ከሎ ንርኢ ንኣብነት ኣብ ግብረ ሐዋርያት ምዕራፍ 16 መንፈስ ቅዱስ ንበዓል ጳውሎስ ክልክሎም ከሎ ንርኢ ኢየሱስ ጎይታይ ናብቱ ዝደለዮ ዳይሬክሽን ከተሕዞም ከሎኻ ንርኢ በዓል መቆዶንያ ሰብኣይ ኢሉ ጳውሎስ ብለይቲ መጺኡ ኣድሕነና ርድኣና ክብል ከሎሲ ርእይዎ ስለዚ ንመቆዶንያ እንታይ ከም ዘድልያ ተረዲእዎ ማለት እዩ ምድሓን ከም ዘድልያ ወንጌል ምብሳር ከም ዘድልዮ ነቲ ምድርቲ ጳውሎስ ተገሊጹሉ ስለዚ እግዚአብሔር ይመስገን ተቀዳመይቲ ቤተክርስቲያን በኽብሪያ ተገሊጻ ርእሶም ዝወፈዩ እዮም ነይሮም ኣሕዋተይ ምስ ረብሓናይ ምድሪ ዘይተተሓሓዙ ርእሶም ንኣምላኽ ዝወፈዩ ጨካናት እዮም ነይሮም ዛስዋይ ከዓ እግዚአብሔር በኽብርን በኃይልን ኣብ ህይወቶም ተገሊጹ ማለት እዩ ኢየሱስ ጎይታይ ኣብ ዘመንና ይመለስ እዚ አሜን ዶ እግዚአብሔር ይመስገን ኣብዚ ምድሪ ዘለና ሃብቲ ክንእክብ ኣይኮናን ገንዘብ ወርቅን ብሩርን ክንእክብ ኣይኮናን እቲ ቀዳማይ ሚሽን ናይ ክርስቲያን ኣብዚ ምድሪ እዚ ሰባት ምምንዛዕ እግዚአብሔር ይመስገን ንእግዚአብሔር ምግልጋሊ እግዚአብሔር ይባረኽ ንእግዚአብሔር ኣፍ እግዚአብሔር ኮንካ ክትግለጽ ከለኻ እዚ ዕረፍቲ ዝህብ ኣሕዋተይ ወርቅን ብሩርን ይመጽእ ይጠፍእካ ኣይድልን ይኮንኩን ዝብል ዘሎ እቲ ቀዳማይ ሚሽን ናትና ወይ ቀዳማይ ዓላማ ናይ ክርስቲያን እንታይ እዩ እግዚአብሔር ይመስገን ኣፍ ኣምላኽ ኮንካ ተገልግል ከለኻ ልብ ኣምላኽ ተዕርፍ ኮንካ ክትግለጽ ከለኻ እግዚአብሔር ይመስገን ዳዊት ወዲ እሰይ ኩሉ ፈቃደይ ዝገብር ዝኸም ልበይ ሰብኣይ ረኸብኩ ኢሉ እግዚአብሔር ይመስገን ዳዊት ንጉስ እዩ ነይሩ ኣብ ዘመኑ ብዙሕ ናይ ምድሪ ዕዮ ዝነበረ ሰብኣይ እዩ በቲ ናይ ምድሪ ነገር ግን ልቡ ክጣላለፍ ከሎ ኣይንርአን ኢና ኩሉ ግዜ ቀዳምነት ዝህቦ ኣብ ህይወቱ እንታይ ነይሩ እንተዳኢልና ነቲ ናይ መንግስቲ ኣምላኽ ነገር እግዚአብሔር ይመስገን ኣእራወይ ከም መስዋዕቲ ምሸት ይኹናለይ ኢሉ እግዚአብሔር ይመስገን ናይ ጸሎት ህይወቱ ዝተሓደሰ እዩ ዲቮትድ ዝኾነ ናይ ፕሬየር ታይም ነይርዎ ማለት እዩ እግዚአብሔር ይመስገን ምስ እግዚአብሔር ኮኔክትድ ዝኾነ ህይወት ነይርዎ ስለዚ እግዚአብሔር ኣብ ዝኸዶ ዘበለ እንታይ ይህቦ ነይሩ ዲል ይህቦ ነይሩ ዓወት ይህቦ ነይሩ እግዚአብሔር ኣቐዲሙ ዝወፀ ሰብ ኣይሓፍርኒ እግዚአብሔር ኣቐዲሙ ከገልግል ዝወፀ ሰብ እግዚአብሔር ይመስገን ኣገልግሎቱ እንዳወሰኸ እዩ ዝኸይድ ምምልላሱ መቐረት እንዳሃበ ትርጉም እንዳሃበ እዩ ዝኸይድ ኣሕዋተይ ኢየሱስ ጎይታ እዩ ስለዚ እቲ ቀዳማይ እንታይ እዩ ወንጌል በኃይልን በስልጣንን ክስበኽ ምዝጅምር ጥራይ እዩ ንሰባት ናብ ምድሓን ዘምጽእ ብዙሕ ግዜ ወንጌል ንምስክር ኢና ብዙሕ ግዜ ንዛረብ ኢና ኣይንዛረብ ማለት ኣይኮንኩን ግን እቲ ኢፌክቲቭ ዝኾነ ናይ ጎስፔል ሚሽን ኣብዚ ምድሪ ክንገብር ተዳ ኮይና በኃይልን በስልጣንን ክንግለጽ ምስ ንጅምር ጥራይ እግዚአብሔር ይመስገን እዚ ድማ ምስ እግዚአብሔር እንሕልፎ ግዜ ወሳኒ ይኸውን ማለት እዩ ናይ ጸሎት ግዜና ዝተሓደሰ ግዜ ምዝኸውን መሰዊኢና ሁሉ ግዜ ዝተሓደሰ ምዝኸውን እግዚአብሔር ይመስገን ናይ ቃል እግዚአብሔር ናይ ዲቮትድ ታይም ምዝህልወና ጥራይ እግዚአብሔር ይመስገን ከምዚ ስኢልካ ትምስክሮ ወንጌልሲ እግዚአብሔር ህያው ስለ ዝኾነ ግዜው ሓልዩ ይሰርሕ ይኸውን ብግዜውሲ ይበቁል ኢልና ኢና ንኣምን ይሰርሕ ኢኻ ግን ዕውዝ ዝኾነ ናይ ወንጌል ኣገልግሎት ከነገልግል ተረኣ ኮይና እግዚአብሔር ይመስገን ቤተ ክርስቲያን በኃይልን በስልጣንን ክትግለጽ ምስ እትጅምር ጥራይ እዩ ሃሌሉያ ትእምርትን ተኣምራትን የድልያ ይን ቤተ ክርስቲያን ትእምርትን ተኣምራትን ንሰባት ናበይ ዘምጾም ናብ ምድሓን ይዘምጾም ንኣብነት ኣብ ግብረ ሐዋርያት ምዕራፍ 3 ካብ ጥቕሲ 1 ተዳሪእና ጴጥሮስን ዮሐንስን ናብቲ ቤት መቕደስ ከኣትዉ ከለዉ ካብ ከርሲ ኣዲኡ ጀሚሩ ኣእጋሩ ዝለመሰ ሰብኣይ ምስ ረኸቡ ብስም ኢየሱስ ክርስቶስ ናዝሬታዊ ተንስእ ኢሎም ምስ ተንስእዎ እዚ ተኣምራት እዚ እግዚአብሔር ይመስገን እቶም ቅድምኡ ጉዕሜት ሰትዮም እዮም ከምዝን ኮይኖም እዮም ኢሎም ዘላግጽሎም ዝነበሩ ሰባት ልቦም ክኸፍትሎም ጀሚሮም ስለዚ ኸኣ ኣብ ግብረ ሐዋርያት 4 ምዕራፍ 4 ጥቕሲ 4 ኣስታት 5,000 ዝኣኽሉ ሰባት ሰብኡት ነቲ ናይ ጴጥሮስ ዘረባ ባሂልዎም ንጎይታ ብገዛእ ፈቓዶም እንታይ ገበሩ ብለና ተቐበልዎ ብለና ስለዚ ተኣምራት ኣዝዩ ወሳኒ ንቤተ ክርስቲያን እቲ ትሰብኮ ዘለኻ ህያው ምዃኑ ከተርኢ እግዚአብሔር ይመስገን ማእሰርቲ ዘበለ ክፍታሕ ክጅምር ከሎ ሕማም ዘበለኻ ማእከልካ ክፍወስ ከሎ እግዚአብሔር ይመስገን እግዚአብሔር ክብሩ ክገልጽ ከሎ ንሰባት ናበይ ዘምጾም እቲ ተኣምራት ናብ ምድሓን ይዘምጾም ይደፎም እግዚአብሔር ይመስገን ስለዚ ቤተ ክርስቲያን ናብቲ ህያው ዝኾነ ቃል ክትምለስ ክትክእል ኣለዋ እግዚአብሔር ይመስገን ሃሌሉያ ኣብ ግብረ ሐዋርያት ምዕራፍ 16 ተዳሪናኻ በዓል ጴጥሮስ በዓል ጳውሎስ ናብቲ ጸሎት ዝግበሮ ስፍራ ክኸዱ ከለዉ ሓንቲ ሰበይቲ ናይ ጥንቆላ መንፈስ ዘለዋ ሰበይቲስ እንታይ ክትገብር ጀሚራ እዚኦም ባሮት ልዑል ኣምላኽ እዮም መገዲ ምድሓን ከዓ
يمهرهم الله إن بلد سناي بزمسل جنكا بدحريت أجندة زلوا تنقل زلوا سبيتي مود ما أقل قال إن أجان أنت هذا سبيت زيان ردي حرام سنبوزه معلتي كتب مالالس جميرة أما داتا باولس انتهيبل بوش وجهيس انتهيلوا نتمنفس كابا خوز قصص أمه كابا خوز أيلوا إجزابير مسجن نايم اللي لاي منافس أما أكلنا حقلص إجزابير نزيز أوي عنا إجزابير مسجن هاليلويا حد إجزا سنة ززارو بزمسلو سبات جن كأنه تعيو زبالا شو يتنسي سيطان سلزي نايم اللي لاي منافس اللي نا إجزابير مسجن كنت اللي قباناي إجزابير عندنا خوفته إجزابير بمردع كوز أنا إجزابير نبي كم نوز كمرحنا إجزابير مسكن سقيلنا هن مسكر ده كونسي نبي كم نخيد كم تأب زمن هواريا زمرهم زنبر إجزابير تغيرن حجون كمرحنا بقعين السوق إجزابير مسكن هاليلويا أب قبر هواريات منفس قدوس نبهاتكم مزورد جنايل وما معرف حدا منفس قدوس نبهاتكم مزورد جنايلو حيلي كتقبلوا أب يرساليمن أب يهودان أب سماريان كسع وسن مدرها مسكر كتكونون يهم ميلوام إجزابير مسكن سلزي مسكر زخون حيل زتملأي مالتي مسكر زخون منفس قدوس زتقبلي مستقبل كاجن مستقبل كا أبتا حسكا تستقبل كا حنسا برهان زرخب كا حسكا سق كتبل ديكونسي إجزابير مسكن أبتا تصبح زوسخ هيوات كلوانا إجزابير مسكن أبتا تصبح زوسخ أبتا تصبح مملأ يدلي إجزابير مسكن أبتا تصبح continuously مملأ يدلي هيواتنا كي ملأنا نرأسنا ريتشارج هيكوننا إجزابير مسكن نسبنا مدحان كنا مسعين خلينا أب إفسون حمشة معرف كاب 10 شو منتس كاب 10 شعاتن تايلو له زرقت الله ما بويني أتسكرو مسبلة جناخه يلو تزبلت انزحشن ما قد يحبرنا الله جناخه بمزمرن وداسين بمسجانان بلبكم نعمله أن ناتقن يخملون أن ندرسكم لون نحر حدكم كأن تزارركم من أنت يملاكم يلو منفس يملاكم يلو سلزي هواري باولوس نسب إفسون نصحف لهم زلوا سب إفسون إجزابير مسجن زدحانو سبات يوم كماين كما هم كريستيانات يوم زم حزب يوم جناح باولوس أنت يبلو مالو أبتت صباح ناي منفس قدس مملا كم زد اليوم أبتت صباح ريتشارج هون هم زقبام كم يجيرهم كهيوتهم كتحدث كم زقبا كم يجيرهم معلتي ناوسخو خدو خم زقبام زبالة انزحشن من قد يحبرهم على مالتي سلازك زيابير مسكن بتحنس استقبلنا يا برهان كل جزء خنا قلقلاين خلينا زيابير أبتت صباح انت يلوا حد شيء يلوا زيابير مسكن أبتت صباح حد شيء لومي بزفلت كود صباح كان زيابير يفلتني صباح قال معلتيا زيابير قال مقلاص الله قال زحشن زبالة النجار الله يسوع قويتاي سلازي بيت كريستيان بحيلن بخبرن بسلطانن كتجلص مسج تجمر ترى እግዚአብሔር መስገን አብዝ ምን رزي عقوت زخونه ናይ ወንጌል አገልግሎት ከተገልግል ትخل ማለትዩ እቲ ኻላይ ድማ ገበርቲ ትቃል ንኹን ይሉ ገበርቲ ትቃል ንኹን ኪኖት ንሰብኮ كينو مزامراتنا كينو سبكتنا كينو ممسكارنا እግዚአብሔር መስገን ህይወትና حالفو كزارب يقبا እግዚአብሔር መስገን ጽቡቅ ዝኾነ ምስክር ክህልወና ንወንጌል አዚ ወሳኒ ኢየሱስ ጎይታይ ወንጌል ጥዑም ዜና ዝብል ሐሳቢና ንርኢ ዘለና ህይወትና ምስክር ክትከውን በዓላ እግዚአብሔር መስገን ሎሚ ዓለም ካብቲ ንሰብኮ ንላዕሊ ህይወትና የገድሶም ህይወትና ይርዮም ብዙሕ ናይ ምስክርነት ዝወፀና ግዜ ህይወትና ይርዮም ኢየሱስ ጎይታይ እግዚአብሔር ይርዳና ሎሚ አሜንኩም ይሰማዕ ጸጋ አምላክ ተዘይረዲና ብናትና ዓቅሚ ዋልሓን ተንገብራይ ንኸልና ካብ ርእስና ጽቡቕ ምስክር ክመጽ ኣይክልን ይሕዋተይ ትዝረዳ አምላክ ግን ኩሉ ግዜ ነቶም ናብኡ ዝጥሙቱ ስንታይልዎ ገጾም የንጸባረቕ ኢሉ እግዚአብሔር ይመስገን ከነንጸባረቕ እንተዳ ኮይና ህይወትና ክትኩላ እንተዳ ኮይና ኩሉ ግዜ ገጽ እግዚአብሔር ምርአይ የድልየና እግዚአብሔር ይመስገን ገጽ እግዚአብሔር ምድላይ የድልየና ማቴዎስ ወንጌል ማቴዎስ ምዕራፍ 5 ጥቅስ 19 እምባርሲሉ ካብዘን ንኣሹ ትእዛዛት ሓንቲ ዝሰዓረ ከምኡውን ንሰብ ዝመሃረ ኣብ መንግስተ ሰማያት ንእሽቶ ክበሃል እዩ እናገበረ ዝምህር ግና ንሱ ኣብ መንግስተ ሰማያት ዓብይ ክበሃል ኢሉ ክልተ ሓሳብ ኣለዋ
تحدن تايلو مبارسيلو كابزنا أشو تأزازات حنتي زسعارة نتنا إجزابير تأزاز ويكان نتك قال إجزابير بملو لبو زي تعزز إيزي جنكه يقلقلي تخلاي كان تايلو اتنا قبره زمهر جنا نسو عم منقصة سمعت عبي كبهالي لوا سلزي نجزابير رأس خاسميت كي قبركا بملو لبها خي تعزز كا مقلقالي كالي مالتي اتكالاي سب كنتاي نتك قال اندا قبره اندا تعزز إجزابير مسكن رأسو ساميت جيرو نتك قال لبيس وي إذا قلقل زلو مالتي سلزي نتخلاي سب انتاي لوا نتك قال اندا قبره زمهر عم منقصة سمايس انتاي لوا عبي كبهالي لوا إجزابير مسكن سلزي أنا نسهم عندما نتقال إننا جبرنا نتقال إننا تعززنا رأسنا نعمله إننا وفنا أرأيا إننا هنا أبز مدرزي إن حلفوا وانجيل إن الزهربو إن زمرة جزابير مسكن نبزحان نمدحان كمال رحي مالتي يسوس قويتاي هاليلويا أب قدامي بيتروس كلتا عسرت خلتها أنت هيزب الحساب له أما أكل أحزاب أكايدهم أصبغوا لنا أما أكل أحزاب أكايدهم أصبغوا لنا إجزابير مسكن التحساب قريص أمتان كساكي قبرو خمزة الله خم بباو إتهم كم قبرت إكي جيروم زحام يخوم زلو نسناي قبرهم ريوم بتامعال تحاتتا نعم لهم أنتي كمسجنو أما أكل أحزاب أكايدهم أصبغوا لنا إجزابير يردعنا لومي أما أكل أحزاب أكايدهم أصبغوا أرأي خنو بسناي نجر أرأي خنو بلنا الله إجزابير مسكن بتعجس زبالة أرأي خنو بفقري أرأي خنو إجزابير مسكن بلوهات بدنجات أنت خنو أرأي خنو يلنا إجزابير مسكن بفقري أرأي خنو قويتان تايلو فحز بولو قواسا خمزي بلنا باقع قفعات فحز بولو مخانو مصر آيسي دنجس اللهم يلو إجزابير مسكن أرأي خنكون إجزابير بارخ أرأي عندنا رأسنا نتقال نالبسنا هيوتنا بتقال نحلفت إجزابير مسكن نقالوت كان تاي كنكون كنحلف إجزابير مسكن أملاح نزي مديبنا نتقال اندا قبرنا نعايا يترأيو نتسبكو ترأي سمعو نمزامرات يترأي سمعو نتسبكو خمس جاءنا زقلقلو زلوه نعايا يترأيو بكا نتزاربو زلوه ترأي سمعو سي قال أملاح يكونن قال أملاح يكونن نحيا يترأي نابلنا نقول قلوا وانجل كاب فقار إجزابير وصاي كاب قال إجزابير كاب وصاي إجزابير مسكين انت اينا راح نكون زلنا فتينا اسألنا اتقال اب هيوتنا كسرح كنفقدلو هيوتنا نتقال كتأزز فقرنيا نكون مس نجمر تراي إجزابير مسكين فرزلو اقلقلوت ابز مدرز خنقلقل نخل املاح زو مسكر هيوت كلوانا إجزابير مسكين حد غزي مسكر سبات يطفاناي كاب إجزابير زي كون سبات مسكر كبزحو خلو كنتنقق يقبعناي تم سبا زمسكرو نازلو ويكا أبريشيز قبر نازلو زدنقو نازلو بيناي موتيفيون كام منيوم مللا يرلينا إحواتي يسوس قويتاي تم كاب إجزابير زخون السبات يرلينا كنقاقا خلنا زقصتنا أبدخامنا آتيوم زتنسونا صبو أنكير كلنا ها حيل زهوبنا زتنسونا يرلينا جن كاب أملا زي كون سبات كاي زدنقوها قزيلو نايتي فيوزا نابرا كم دناكو عسار يخم الله كنقاتم كأني مش هجي ودقان تهات هوينو وكا نايتات فوتو وقان تانتا هوينو ولا عمت اندا قبرن تايم زبلو ما نو حزوه هولو سي حزان يقولوا بكا حد كزي مالتي رؤي كله مالتي كم دنا يمدراو عين التفيزو ام منقص املاح ايسرحني يسوس قويتاي اغزابير زمسكرو هيوت يهالونا املاح زمسكرو هيوت اغزابير مسكن املاح زمسكرو هيوت بمنتاينا نفولتو بفريوخن فولتينا اغزابير مسكن بفريوخن فولتينا أملاح زمسكره هيوت إجزابير مسكن زخم لبي تبعي لداويد ده سايبلوكم زخم لبي أملاحكو أي مسكير له بمسكرنا يبعال من يزي نقول ساول تزهون نيرو ساول أفت مجمر يقول نيوي ده حرقن تاي قبر جميرو معالج ما راح خضر بيلو جمير خاطر له جميرو مسكر أملاح جن راي زخم لبي تبعي له داويد دخام أي نبرن نيرو أمبر جناخه كاب دخامو تنسيو ندغنا إجزابير مسكن إتا أملاح زدال يسب كوينو سلازي دخام كمز خلو كنتن سئت راي زقبانا إجزابير بارخ إجزابير ناين دغنا أملاخي هاللويا برهان قويتا بهوتنا حالفو خرق مز جمر تناينا إجزابير مسكن قبل بسبات انتين فتر
بايتان فتر እግዚአብሔር ይመስገን ነትን زاربو ወንጌል ነትን ንምስክሮ እንታይ ኢና ንኸውን መስለኩም አሕዋተይ ቀልጢፉ ይዝበቁል ከምዝና ሐዋርያት ኦሬዲ ሪኦሞሜም ህይወቶም ሪኦሞሜም ንአምላኽ ሳሚ ዝገበሩ ንአምላኽ ዝተፈለዩ ሰባት ምዃኖም ሪኦሞሜም መነቀፍ ነገር ካደልዮም ካሲኖም ሎሜም ዛስዋይ እቲ ኃይል እግዚአብሔር ከግለጽ ኮሎ በሐንሳብ እንታይ ኮይኖም አንተም አሕዋትና እንታይ ሞ ንግበር ኢሎሞም ዘገርሙ ሰባት እዮም ጉዑም የሰትዮም እዮም ሰኺሮም እዮም ክብሎም ዝጸንሑ ድሓርግ እንታይ ኢሎሞም ታመገድ ምድሓን ንገርና ኢሎሞም እንታይ ንግበር ኢሎሞም እግዚአብሔር መስገን ተመንፈስ ክረትዕ ኮሎ እግዚአብሔር መስገን እንታይ ንግበር ይዝብለካ ሰብ ኢየሱስ ጎይታይ ስለዚህ ገበርት ትቃል ንኹን ሰባኽት ጥራይ አይኮነን ገበርት ትቃል ነትቃል እንዳገበርና እግዚአብሔር መስገን ሓደ ጊዜ እኮ ስጋና ሆሙስ ለዘይፈቱ ማለት እዩ ነትቃል እግዚአብሔር ክንገብሮ ክንፍትን ኮለና ወይ ካቦ ክንሐልፍ ኮለና እግዚአብሔር መስገን ምርር ዝብለካ ጊዜ ኣሎ ናምነት አዚዝ በደለካ ሰብ ክፉ ዝገበረካ ሰብሲ ባይዘወይ ጎይታ ኢየሱስ ክርስቶስ ናይ ህይወትና ሞዴል ንዝረገሞ እንታይ ገይሩ መሪቑ ንዘሳረድዎ ባሪኹ ንጸላእቱ አፍቂሩ አነ ንስኹምን ጸላእት እግዚአብሔር ኢና ነርና ግን ስለና ምንም ሰናይ ዘይብልና ሰባሲ ስለና ስለ ሐጣን ስለ ጸላእቱ አመስቀል ክስቀል እንታይ ኮይኑ ክሳዕ መስቀል ተአዘዘ ኢሉ እግዚአብሔር መስገን ብምእዛዝ ዘበለ ከም ጎይታ ምህረና ዝኽእል ነገር የለን ብትሕትና ዘበለ بفقر زبله بلوها زبله ጎይታ ኢየሱስ ክርስቶስ ናይ ህይወትና ሞዴል እግዚአብሔር መስገን ሐዋርያ ጳውሎስ ካኸም ዘይሉ ከምታ አነ ንክርስቶስ ዝመሰልኮ ንሳትኩም ካናይ ምሰሉ ኢሉ እግዚአብሔር መስገን ክሳዕ ክንድዚ ዝኸለ ትብዓት ዘለዎ ህይወት ነይርዎ ምንም ዘሰክፎ ዘሕፍሮ ነገር አይነበረን ከምታ አነ ንክርስቶስ ዝመሰልኮ ንስኹም ካናይ ምሰሉ ኢሉ እግዚአብሔር መስገን ትዝረድ አምላኽ ክረዳናይ እግዚአብሔር መስገን ስለዚህ በትናይ ውሽጣዊ ሰብና ንክርስቶስ ክንመስልና ተጸውዕና ከም ኢየሱስ ለዋሃት ከም ኢየሱስ ደንገጽቲ ከም ኢየሱስ ሃሌሉያ ክብረት ርእስና ዘይንደሊ ነዝኽን ኮድና ተጸውዕና ሳልሳይ ሐሳብ ናይ መወዳእታኻ ስለ ወንጌል ጸርፍን መከራን ንምቕባል ድሉው ምዃን ስለ ወንጌል ጸርፍን መከራን ንምቕባል ድሉው ምዃን ወንጌል ብምክብባር አይስበኽኒ ክብረተይ ከይትትንክፈኒ በቃ እስኻ እምነትካ ሓዛንኻ እምነተይ ክሕዜ ኣብታናተይ መጺኻሲ ኣብታ ዶበይ ኣቲኻሲ ዝኾነ ነገር ከይትዛረብ ርእሰይ ከይትትንክፍ ክብረት ርእስኻ ደሊኻ ወንጌል አይስበኽኒ ቶም ቀዳሞት ኣቦታት ክብረት ርእሶም ደርብዮም እዮም ንወንጌል ርእሶም ወፍዮም ዳስዋይካ ኣብዚ ምድሪ እዚ ኣዝዮም ጸለውቲ ኮይኖም ማለት እዩ ኢየሱስ ጎይታይ ክብረት ርእስኻ ደሊኻ ወንጌል አይስበኽኒ ርእስኻ ሕሲርካ እግዚአብሔር መስገን አምላኽ አባና መታን ክኸብርሲ ርእስና እንታይ ንገብር ርእስና ንሕስር ንምንታይ መወዳእታና መታን ክጽብቕ ንምንታይ መታን ኣብዚ ምድሪ እዚ መክሊትና ኣሽሪፍና ጽባሕኑ ጎሆና ኣብ ጎይታ ምስከድና ስከይንሓፍር እግዚአብሔር መስገን ሃሌሉያ ሮሜ 1:16 ኩላትና ክንርአይና ሮሜ 1:16 ወንጌል ኢሉ ቅድምና አይሁዳዊ ከመውን ንጽርአዊ ንዝኣምን ዘበለ ኩሉ ኃይል አምላኽ ንምድሓን እሞ በወንጌል አይሐፍርን ይሉ እግዚአብሔር መስገን ወንጌል እንታይ ይልወሎ ኃይል አምላኽ ንምድሓን ስለዚህ በወንጌል አይሐፍርን ኢየሱስ ጎይታይ ዘሕፍር አምላኽ አያምላኽናን ኢየሱስ ጎይታይ ሐዋርያ ጳውሎስ በወንጌል አይሐፍርን ክብል ኮሎ ብዙሕ ቻሌንጅ ዝገብር ነገራት ኣብ ዘመኑ ነይሪ ናብነቶም ፈላጣቲና ዝብሉ ፈሪሳውያን ብዙሕ ጊዜ ነቲ ወንጌል ዕንቅፋት ክኾኑ ብዙሕ ጊዜ ቻሌንጅ ክገብርዎ ከለዉ ንሪኦም ነርና ኢና እግዚአብሔር ይባረኽ ግን ነቲ ኣብ ውሽጡ ዝነበረ ክርስቶስ ክቃወሞ ወይ ደው ከብልዎ ግን አይተኻሎምን ራእይ ክልተ ራእይ ምዕራፍ ክልተ ጥቕሲ 10 እንታይ ይብል ነቲ ዝመጸካ መከራ ኣይትፍርሃዮ ኢሉ ክሳዕ ሞት እሙን ኩን ኣነኻ ኣኽሊል ህይወት ክህበካ ኢሉ እግዚአብሔር ይባረኽ ክሳዕ ሞት እሙን ኩን ኣነኻ ኣኽሊል ህይወት ክህበካ ነቲ ዝመጸካ መከራሲ ኣይትፍርሃዮ ኢሉ ስለዚህ ወንጌል ከነገልግል ኮለና መከራ ክመጸና ኽእል እዩ ጸርፍ ክመጸና ኽእል እዩ
ስደት ክመጸና ይኽእሊ ብዙሕ ነገር ክመጸና ይኽእሊ ክሳዕሞት እኳ እንተ ኾነ ክመጽ ይኽእሊ ጎይታ ግን እንታይ ኢልና ነቲ ዝመጸካ መከራ ኣይትፍርሓዮ ሃላ ግዜ እኮ ንስጋና እኮ ኣይምችእኒ እቲ ቃል አምላኽ ንስጋና ስጋ ምቾት ጥራይ ዝደሊ ስጋ ክብረት ይዝደሊ ምትንካፍ አይደልኒ ክብረት ይዝደሊ በቃ ናብነ በታ ጎደልኻ መጽ እንተጸሪፍካ ንሓደና በስከርካሉሲ በቃ ቆጭቆጭ ያትብለካ መን ኮይኒ እዚ ይኽትብል ጅምር ኖ ቃል አምላኽኩም አይ ማሃረና ርእሶም ክሳዕሞት ወፍየም ነዚ ወንጌል አባና አብጽሕሞ ነዚ ብርሃን አባና አብጽሕሞ እግዚአብሔር ይመስገን ስለዚህ ናብቲ ትኹል ዝኾነ ቃል እግዚአብሔር ናው ጥራይና ክንምለስ ዝግባና ብዙሕ ግዜ ናይ ወንጌል ሓደ ሳይድ ጥራይና ንርኢ በወንጌል ተባሪኽና እወ ተባሪኽና ኣብ ጸልማ ዝነበርና ናብ ብርሃን መጺና ካብ ሕማምና ተፈዊስና ካብ ተስፋ ዘይብሉ ህይወት ናብ ተስፋ ዘለዎ ህይወት አቲና መጻኢና ንፈልጥ ሰባት ኮይና ኣብዚ ምድሪ ዝኾይና ናይ ሰማይ ነገር ከም ንሓስብ ጌርና እግዚአብሔር ይመስገን ስለዚህ አነ ተመትኩ ምንም ዘሰክፍ ነገር የብለይን ብቻ ዘሰክፈኒ ነገር ተሃልዩ እንታይ ኮን ዝግባ ኣብዚ ምድሪ እዚ ተአምላኽ በአይ ከዓዮ ዝደልየ ነገር ከይዓይኹ መኻደይ ጥራይ ምናልባት ከዓ ንደቀይ ሰበይተይ ከዓ ንብልካ ካብዚ ወፃኢ ግን ስለ ህይወትና እንተዳ መጺና ናብ ጎይታ ብመኻድና ዘጣዓሰና ነገር የለን ኢየሱስ ጎይታይ ስለዚህ ወንጌል በወንጌል ከተባሪኽና እወ ተባሪኽና ኢና መከራ ግን አሎ ስለ ወንጌል መከራ መቀባል አሎ ስለ ወንጌል ጸርፍ መቀባል አሎ ስለ ወንጌል ውርደት መቀባል አሎ ቃል እግዚአብሔር ኮም ይምሂርና ተም ቀዳሞት አቦታት ካ ነዚ አርዮም ናይም ከይዶም ስለዚህ ርእስና መውፋይ የድልየና እግዚአብሔር ይመስገን አብዝና መወዳታ ዘመን ርእስና መውፋይ ኩሉ ጊዜ ክብረት ርእስና ንሁሉ ሰባት እንተዳኾይና ናይ ወንጌል ነገር አጸቢዮ አይተረዳናን አሎ ወንጌል ክንምስክር ክንወጽ ኾለና ግድና አይኮነን ኣብ ጎዳናታት ጥራኬድ ካም መስካር ኣብ ጎረባብ ተኻኾን ኽእል መሳርሕ ተኻኾን ኽእል ኣብ ዝረኸብካ ይጋጣሚ ስለ ወንጌል በወንጌል አይሐፍርን ይልና ጳውሎስ ዘገርም ሰባይ በወንጌል አይሐፍርን ይሉ ስለዚህ ሙሩያት ይሃሉ ምሁራት ይሃሉ ሓደ ጊዜ እኮ በትምህርቲ ፕሮፌሰር ማስተርስ ገለገለ ዘለዎም ሰባት እስኻኻ ምናልባት ዋላ ናይ ኤሌመንታሪ ትምህርቲ እኳ ዘይወዳእና ክንከውን ንኽእሊና እኮ እንከውን ንኽእሊና ስለዚህ ኣብ ቅድሚኦም ደው ኢልካ ካራባታ ዝኣሰሩ ኣብ ዓበይቲ ኦፊስ ዝሰርሑ ሰባት ኢየሱስ የድልየካ ኣሎ ኢየሱስ መድሓኒ ክትብሎ ትብዓት የድልየካይ ኢየሱስ ጎይታይ ታባና ዘሎ መንፈስ ግን ልዕሊ ኩሉ ንሕና ብዛዕባ ናይ ዘለዓለም ነገር ኢና ንዛረብ ዘለና ሰይጣን እንታይ የርእየካ ሓደ ጊዜ በዛ ኣብ ምድሪ ዘሎ ለበል የርእየካ ወይ እውን ኣዝዮም ሃብታማ ሰባት በቃ ተሃብቶም ውፅእ ዝበለ ነዚኦም ከመይ ኢለ ክዛረቦ ምኽሪ ሰይጣኒ ምድሓን የድልየይ ዝተማሃረ ዘይተማሃረ ሃብታም ድኻ ወንጌል ንኹሉ ይልዎ እግዚአብሔር ይመስገን ስለዚህ በወንጌል እንታይ ኢልና አይሐፍርኔ ኢየሱስ ጎይታይ ትምሳይን ምሳኹምን ዘሎ ኢየሱስ ልዕሊ ምሁራት ልዕሊ ሰበ ስልጣን ልዕሊ ሃብታማና ይዝምድዚ ልዕሊ ማንሚ ኢየሱስ ጎይታይ ዝበለጸ ነገር አባን አሎ ካብቶም ምሁራት ኢልና ንድነቀሎም ዝበለጸ ነገር አባን አሎ ብዙሓት ምሁራት ብዙሓት ሙሩያት ነዚ ምድሓን አይረኸቡን መወዳቶም ናብዮም ከዱ ኣብዚ ምድሪ ዝርኢና ኢና ዓበይቲ ደረፍቲ ሰብዝና በቃ ንዓለም ዘዛረቡ መወዳቶም ግን ናበዩ ኢየሱስ ጎይታይ ታባይን አባኹምን ዘሎ ኢየሱስ ልዕሊ ኩሉ አባይን አባኹምን ዘሎ ኢየሱስ ብዛዕባ ናይ ዘለዓለም ነገር ዝሓስብ አምላኽ እዩ ሃሌሉያ ካብቶም ሃብታማት ኢልና ንድነቀሎም ዋላ ሓንቲ ዋጋ የብሉን ሃብቲ ብዘይ ኢየሱስ ዋጋ የብሉን ዜሮ ሃብቲ ማይናስ ኢየሱስ ኢየሱስ ዘይብሉ ሃብቲ ዜሮ በልዋ ዜሮ ምንም ዋጋ የብሉን ትምህርቲ ላዕሊ በጽሕካ ኣብዚ ምድሪ ዝኻብ ዘሎ ሰብ ትዝለዓለ ለበል በጽሕካ ኢየሱስ ተዘይረኺብካ ኩሉ ቫልዩ ዘይብሉ ቫልዩለስ ምንም ቫልዩ የብሉን ስለዚህ ንሰብ እንታይ የድልዮ ምድሓን የድልዮ እዩ ማንም ይኹን ደረጁ ብዘየገድስ ማንም ሰብ ምድሓን የድልዮ እዩ ነዚ ሓሳብ ዝሒዝና ኢና እግዚአብሔር ይመስገን ኣብዚ ምድሪ ክንመላለስ ዝግባአና ንሕና ወኪል ናይታ ናይ ሰማይ መንግስቲ ኢና ኢየሱስ ጎይታይ አሜን ዶ ወኪል ናይ አምላኽ ኢና ኣብዚ ምድሪ እዚ ሃሌሉያ አምባሳደራት ናይ ክርስቶስ ኢየሱስ ይኹም ኢልና ህዝብ አምላኽ ኢሉ ንመን ደኹም ኢሉ ወይ ንዓይናኹም ንድኹማት ንመስል እኳ ይኹም ኢልና ህዝብ አምላኽ ጥሪት አምላኽ ዓሌት አምላኽ ውሉድ አምላኽ ኢልና ውሉድ አምላኽ ካብ ምዃን ዝዓቢ ነገር የለን
ኤሳውስ በዘይ ሐልፍ ነገር ዲን ብኩርነት ሸይጥዋ አይኮነ ብኩርነት ካኸሺ ዝመጽ መሰል ውልድነትካ ከገፍፍ ዝመጽ ኣብዚ ምድር እዚ ብዙሕ ጎረልኻ እንዳርአየ ገለ እንዳርአየ ባእታ ኣነስ እምበርዶ ኖ እቲ ኣባይና ባኹም ዘሎ ኢየሱስ ዘለዓለማዊ ዝኾነ ነገር ኣለዎ ዝሓሸን ዝበለጸን ነገር ኣለዎ ብዛዕባና እግዚአብሔር ይመስገን ሃሌሉያ ኢየሱስ ጎይታይ ታባና ዘሎ ክርስቶስ ብርቱዕ ስለዚ ኣብዛ ጸልማት ዓለም ንሕና ብርሃን ኮይና ክንግለጽ ቀዳማይ እንታይ ኢልና ኣለና ወንጌል ኣብዚ ምድር እዚ ብዕውት መንገዲ ክስበኽ ተራ ኮይኑ ብሓይልን ብስልጣንን ክንግለጽ ምስ እንጅምር ጥራይ ካልኣይ እንታይ ኢልና ገበርቲ ትቃል ምዃን እግዚአብሔር ይመስገን ትቃል ባኣና እንዳሓለፈ ንብዙሓት ከዓ እንማቐል መታን ክንከውን ኢየሱስ ጎይታይ ሳልሳይ ከዓ ስለ ወንጌል መከራ ጸርፊ ማንም ነገር ይምጻእ ክሳዕ ሞት እውን እንተኾነ ሃሌሉያ ርእስኻ ምውፋይ ዓለም ተሓልፍ ያ ኢሉ መጽሓፍ ቅዱስ ፍትወታኻ ኢሉ ፍትወት ዓለም ሓደ ግዜ ዝሓልፍ ኮይኑ ይስማዓካኒ ምቾት ዝሓልፍ ኮይኑ ይስማዓካኒ ኣይኮነን በቃ ነባሪ ዝመስለካ እኮ ፐርማነንት ዝመስለካ ገለ ንፋስ መጽ ግብ ሰበለካ ግን ሽዑ ኮንቱ ምዃኑ ትሪ ኢየሱስ ጎይታይ ትንሕና ዝተቐበልናዮ ኢየሱስ ዝሓልፍ ኢየሱስ ኣይኮነን ዘለዓለማዊ ኢየሱስ እዩ ሃሌሉያ ልዕሊ ወርቂ ልዕሊ ብሩር ልዕሊ ማንም ነገር ነቲ ናይ መንግስቲ ኣምላኽ ኣብ ልብና ሒዝናዮ ክንመላለስ እግዚአብሔር ነዚ ይጸውዕና ሃሌሉያ ኢየሱስ ጎይታይ ዓለም ተሓልፍ ያ ኢሉ ፍትወታኻ እቲ ንፍቓድ እግዚአብሔር ዝገብር ግና ንዘለዓለም ይነብር ኢሉ እቶም ቀዳሞት ኣቦታት ኣብዛ ምድር እዚኣ ኣጋይሽን መጻዕተኛታትን ምዃኖም እንዳረኣየዮም እግዚአብሔር መስገን ብምሉእ ልቦም ንኣምላኽ ኣገልጊሎም ብምሉእ ልቦም ንኣምላኽ ተወፍዮም ኣብዚ ምድር እዚ ዕውት ኣገልግሎት ኣገልጊሎም ሓሊፎም ንሕና ከዓ ናቶም ኣርኣያ ክንከውን ተጸዊዕና ኢና እግዚአብሔር መስገን ብምሉእ ልቦም ምንም ኣብዚ ምድር እዚ ዝጠላልፍ ነገር ኣይነበሮምን ጎደሎ ይነበሮም እንዲ ነይርዎም እምበር ጳውሎስ ክዛረብ ከሎ ብድኻም ብፍርሒ ኣብ ከተማ ብፍርሒ ኣብ ዓዲ ብፍርሒ ኣብ በረኻ ብፍርሒ ብጥምኤት ብብዙሕ ነገር ክሓልፉ ነይሮም እዮም እዚ ነገር እዚ ግን እግዚአብሔር ይመስገን ካብቲ ዕዮ ናይ መንግስቲ ኣምላኽ ደው ከብሎም ኣይከኣለን ኩሉ ግዜ ዝጥምትዎ ንመን እዩ ነቲ ዘለዓለማዊ ዝኾነ ናይ እግዚአብሔር ክብሪ እዮም ዝጥምቱ ኩሉ ግዜ ንመን እዮም ዝርእዩ ነቲ መክሊት እዮም ዝርእዩ ኩሉ ግዜ ንመን እዮም ዝርእዩ ነቲ ዘለዓለማዊ ዝኾነ ናይ እግዚአብሔር ሓሳብ ጥራይ እዮም ዝርእዩ ምድሪ ክትሪያ እንተ ጀሚርካ ግራቪቲ ኣለዋ ክስሕበካ ትጅምር በቃ ንዓ ከምዚ ግበር ከማ ትገብር መሊስካ ንጽባሒታ ካልእካ መጽካ እዚኣኻ ነዚኣኻ ትጽሊ ትረኽባ መሊስካ ፍጹም መወዳእታ ዘይብሉ ናይዚ ምድሪ ዚ ነገር ከማን ብመጠን ትጸሊኻ ዝረኸብካየስ ብኡ መጠን ከማን ኢንጆይ ትገብሮን ኢኻ መመሊሱ ኣምጽኢ ዝብለካ ስጋ ኢየሱስ ጎይታይ ንበልዖ ንሰትዮ እንተለናሲ ይኣኽለና ንልመድ ኢሉ መጽሓፍ ቅዱስ እኮ ከይንጸድፍ ኢሉ እኮ ኣይኾም ኢልና ከይንጸድፍ ከይንጠፍእ ኣሜን ከምዚ ልጓም ገይርልና ተዓባይ መርከብሲ ብንእሽተይ ቀስ ወይ ከዓ ብንእሽተይ ስቴርሳ ትምራሕ ኢሉ ኣምሽ ስለዚ እግዚአብሔር ይመስገን ንህይወትና ኩሉ ግዜ በቲ ቃል እግዚአብሔር እንዳፈተሽና እግዚአብሔር ይመስገን ኣብዚ ምድሪ ዘለናኻ ናይ ክርስቶስ ኢየሱስ መሰኻክር ምዃንና እንዳተረዳእና መንግስቲ ኣምላኽ ሒዝና እንመላለስ ከም ዘለና እንዳሓሰብና ሃሌሉያ በዚ ሓሳብ እዚ ክንመላለስ እግዚአብሔር ይመስገን እግዚአብሔር ክረዳእና እዩ ሃሌሉያ ወንጌል እንታይ ኢልዎ ጥዑም ዜና ኢልዎ ወንጌል ሓይሊ ኣምላኽ ንምድሓን ኢልዎ እግዚአብሔር ይመስገን ስለዚ ብወንጌል ኣይሓፍርን ኢሉ ብወንጌል ኣይንሓፍርን ኢና ሃሌሉያ ተንሲና ክንጽሊ ኢና ሃሌሉያ እማሓወይ ወንጌል ማቴዎስ ምዕራፍ 10 ካብ 34 ስጋብ 39 ከተም ብበለያኻ እንዳተሳና ወንጌል ማቴዎስ 10 34 ስጋብ 39
آمين تني هوتو زرخبا كتفايو تني هوتو من أنت عايزت فاها كرخبايلو مسكولو قال علو دد حري زي صعب نعي أي بقعني له إجابير مسكن لو إجابير سأجاه بزحلنا بالزمن زخن صلينا ناي إجابير مسخاكر كوينا خنقلز ناي كريستوس يسوس ناي قويتانان مدحينان يسوس كريستوس ومنات مسخاكر كوينا أبز مدرز خنقلز إجابير مسكن أبتسأل ما زلوا برهان كوينا خنقلز برهان كريستوس بأنا حليف نبزحات كتنكف هاليلويا بز حساب زخن صلينا حنساب يسوس قويتاي هاليلويا برهان ز عالم زيايهم يلنا إجابير مسكن برهان ز عالم زيايهم جوزا مدرز زيايهم يلو هاليلويا هاليلويا أبز مدرز زلهو زيابير مسكن بناتي نجار يكونن نتي بموتو هو ذهبني كريستوس يسوس هاليلويا مسكر متان خوني مسخاكر يكتكوني هم يلوم أب وانجيل أب قبر هواريات معرف حدا منفس قدوسنا بهاتكم مزورر جناح حيله تقبلوا أب يرسالي من أب يهودان أب سماريان كسع وسن مدري مسخاكر يكتكوني هم يلو إجابير مسكن مسكر كها قبرني دابنا هنصلينا الشيء تزعبي نجار إجابير بارخ مسكر كها قبرني هاليلويا مسكر أملاح كنكون أبز مدرزي نتكأهل ناقبرنا إجابير مسكن نخالوت كأن نمعل كنكون نبزحات أبز الماز تقمط ونابرهن مساقر تهنكون إجابير كردانا هاليلويا